ኣብ ዞባ ስሞላንድ ኣብ መንጎ ፖሊስን ሓደ ውልቀ ሰብን ዝተፈጥረ ዘይንቡር ኩነታት ካብ ፖሊስ ብዝተተኮሰ ጥይት ህይወቱ ከም ዝሓለፈ ተፈሊጡ። ኣብ መንጎ ኢትዮጵያን ሱዳንን ብጉዳይ ልዑላዊ መሬት ኣብ ወተሃደራዊ ግጭት ክልቲአን ሃገራት ከም ዝኣተዋ ካብቲ ዞባ ዝወፀ ሓበሬታ ኣነጺሩ። ሎሚ 28 ታሕሳስ 2020 ዝተዳለወ ዜናታት ቀንዲ ርእስታቱ ክሰምዑ ጸኒሕኩም። ናብ ዝርዝር ዜና ዘእትወኩም መሓሪ ብርሃሜ። ብሩኽ ምክትታል። ናብ ዝርዝር ዜናታት። መንግስቲ ሽወደን ካብ ወርሒ ጥሪ ዝጅምር ሓድሽ ሕጊ ለበዳ ኮሮና ኣብ ግብሪ ንምውዓል ምድላዋት ይገብር ከም ዘሎ መንግስታዊ ጸብጻብ ኣፍሊጡ። እቲ ካብ ዕለት 10 ጥሪ ብፍላይ ከዓ ንድኳናት፣ ንዓበይቲ ናይ ዕዳጋ ማእከላት ማለት ሰንትሩም፣ ንኣዳራሻት ስፖርት ብሓፈሽኡ ብብዝሒ ሰባት ይእከብሉ ተባሂሉ ዝእመነሎም ቦታታት ዝቐንዐ ተሪር ስጉምቲ ንምውሳድ ዘኽእሎ መንግስታዊ ስልጣን ዝህብ ክኸውን ትጽቢት ተነቢርዎ ኣሎ። እቲ ሕጊ ንነዊሕ ግዜ ክህሉ ዝተፈላለየ ፖለቲካውን ሰልፍታት ሽወደን ክጠልቡ እኳ እንተጸንሑ፣ ብሰንኪ ኣብ ባይቶ ሽወደን ዘሎ ኣሰላልፋ ፖለቲካ ዓብላሊ ድምፂ ክርከብ ስለ ዘይተኻእለ፣ ማእከላይ ሕጊ ንምክልኻል ለበዳ ኮሮና መንግስቲ ከይህልዎ ዓንቂፉ ከም ዝጸንሐ እቲ ጸብጻብ ኣረዲኡ ኣሎ። ከምዚ ዝከር መንግስቲ ሽወደን ብግዜያዊ ሕግን ካልኦት ተመሳሰልቲ መምርሕታትን ኣብቲ ሃገር ዘሎ ብምጥቃም ለበዳ ምክልኻል ንምምካቱ ክጥቀም ከም ዝጸንሐ ይፍለጥ። ድሕሪ እቲ ብኢትዮጵያ ተጀሚሩ ዝቕጽል ዘሎ ውግእ ጎኑ ጎኑ ኣብ መንጎ ኢትዮጵያን ሱዳንን ንነዊሕ ዓመታት ከሰሓሕብ ብዝጸንሐ ጉዳይ ዶብ ዝመበገሲኡ ግጭት ናብ ውግእ ከም ዝዓረገ ብኡ መጠን ከዓ ኣብዚ ዝሓለፈ ክልተ ሳምንታት ወታደራዊ ግጭት ኣብ መንጎ ክልቲአን ሃገራት ከም ዝተገብረ መንግስታት ክልቲአን ሃገራት ኣብ ዘውፅኦ ወግዓዊ ወታደራዊ መግለጺ ኣፍሊጠን። እቲ ንሓድሕዱ ኣብ ምጅማር ግጭት ተኻሲሶምሉ ዘለዉ ጉዳይ ብምኽንያት ወታደራዊ ምፍጣጥ ነቲ ዞባ ካልእ ናይ ቅልውላው ኣጀንዳ ፈጢሩ ኣሎ ዝበለ እቲ መግለጺ፣ ብመሰረት ጸብጻባት ውድባት ሓድነት ኣፍሪቃን ሕቡራት ሃገራትን ብዛዕባ እዚ ጉዳይ እዚ ኢትዮጵያን ሱዳንን ናይ ትግራይ ኩናት ተወሲኽዎ ብዙሓት ሰብ ረብሓ ሓይልታት ኣብቲ ግጭት ኢዶም ክእትዉ ይኽእሉ እዮም ተባሂሉ ከም ዝተሰግአን እቲ ስግኣት ከዓ ዓብዪ ዞባዊ ቅልውላው ከየስዕብ ተሰጊኡ ከም ዘሎ ተፈሊጡ ኣሎ። መሰረት መንግስታዊ መግለጺ ሱዳን ንልዕሊ 25 ዓመት ብኢትዮጵያ ተታሒዙ ዝጸንሐ ግዝኣተይ ኣምሊሰየ ብምባል ኩናት ደው ኢሉ እኳ እንተበለት፣ ብወገን ኢትዮጵያ ግን ጉድኣት በጺሑና እዩ ዝብል መንግስታዊ መረረ ይስማዕ ከም ዘሎ፣ ነዚ ተኸቲሉ ከዓ ሓደ ሓደ ወታደራዊ ግርጭታት ተላዒሉ ከም ዘሎ ክፍለጥ ተኻኢሉ ኣሎ። ግብፅን ኤርትራን ኣብዚ ግጭት ወገን ክወስዳ ይኽእላ እየን ዝብል ካልእ ዞባዊ ስግኣት ሓዲሩ ከም ዘሎ እቲ ብዝተፈላለዩ ወገናት ዝዳሎ ዘሎ ጸብጻብ ኣፍሊጡ ኣሎ። ብመሰረት ማእከል ቋንቋታት ሽወደን ኣብ ነፍሲ ወከፍ ዓመት ዘውፅዎ መግለጺ ምኽንያት ብምግባር ኣብዚ ንውድኦ ዘለና ዓመት ብብዝሒ ኣብ ማሕበራውን ህዝባውን ንጥፈታት ከምኡውን ማዕከናት ዜና ብብዝሒ ኣብ ጥቕሚ ዝወዓሉ ንድሕሪ ሕጂ ከዓ ኣብ ጥቕሚ ቋንቋ ሽወደን ክውዕሉ 40 ሓደሽቲ ቃላት ኣብ ዝርዝር ቃላት ቋንቋ ሽወደን ተመዝጊቦም ከም ዘለዉ እቲ ትካል ኣብ ዝዘርግሖ ሓበሬታ ኣፍሊጡ ኣሎ። መሰረት እቲ መግለጺ ዳርጋ መብዛሕትኡ ናይቶም ቃላት ዓብላሊ ተራ ንጉዳይ ለበዳ ኮሮና ከም ዝምልከት ክፍለጥ ተኻኢሉ። እዚ ከምዚ ኢሉ እንከሎ እዞም ሓደሽቲ ቃላት ኣብ ድሕረ ገጽ ኣልኮምፒስ ትግርኛ ምስ ዝያዳ መብርህታቶም ተዘርጊሖም ከም ዘለዉ ክፍለጥ ተኻኢሉ ኣሎ። ኣብ መወዳእታ ኣብ ዞባ ስሞላንድ ከተማ ነክሾ ሓደ ኤርትራዊ ዝመበቆሉ መንእሰይ ፖሊስ ክሕዝዎ ኣብ ከባቢ መንበሪኡ ምስ መጹ ብዝተፈጥረ ዘይምርድዳእ ዝጠንቁ ገልታዕታዕ ክሳብ ሕጂ መበገሲኡ ብምርመራ ይጻረ ብዘሎ ምኽንያት ካብ ፖሊስ ብዝተተኮሰ ጥይት ብዝወረዶ ማህሰይቲ ብሕክምና ክርዳእ ስለ ዘይከኣለ ህይወቱ ከም ዝሰኣነ ጸብጻብ ሰብ መዚ ሕጊ ኣፍሊጦም። ምድላውና ኣልኮምፒስ ትግርኛ ልክዕ ድሕሪ እቲ ፍጻመ ብዝገበሮ ዘሎ ምክትታል እቲ ጉዳይ ናብ ፍሉይ መርማሪ ኣኽባር ሕጊ ተኸፊቱ ምርመራ ይካየደሉ ከም ዘሎን ፖሊስ ኣብ ተኹሲ ምኽፋት ዘብጽሖም ቀንዲ ምኽንያት እንታይ ምዃኑ ሓበሬታ ብምእካብ ቴክኒካውን ናይ ሰብ ምስክርነትን ይእክቡ ከም ዘለዉ እቲ ነዚ ጉዳይ ዝመርሕ ዘሎ ፍሉይ ኣኽባር ሕጊ ንምድላውና ሓቢሩ ኣሎ። ደቂቕ ሓበሬታ ብዛዕባ እቲ ፍጻመ ኣብ ምርመራ ስለ ዘሎ ሓበሬታ ብጥልቀት ክወሃብ እዋኑ ከም ዘይኮነ እቲ ዝረኸብናዮ ሓበሬታ ከመልክት እንከሎ፣ ብወገንና ንመዋቲ መንግስተ ሰማይ የዋርሶ፣ ንኹሉ ቤተሰቡን ፈተውቱን ከኣ ምጽንናዕ እናተመነና፣ መስርሕ ሕጊ ናይ መዋትን ናይ ፖሊስ ኩነታትን ተኸታቲልና ናብ ተኸታተልትና ከነቕርብ ከም ዝኾንና በዚ ኣጋጣሚ እዚ ንገልጽ። ክቡራት ተኸታተልቲ መደብና፣ እዚ ክትከታተልዎ ዝጸናሕኩም ንሎሚ ተባሂሎም ካብ ዝተዳለዉ ዜናታት እዮም። ናብ ሓጸርቲ ዜናታት ከሰጋግረኩም እየ። ሰላም ዝኸበርኩም ተዓዘብትና፣ ከመይ ቀኒኹም? ርሑስ በዓል ልደትን ሓድሽ ዓመትን ይምነየልኩም። ኣብ ሓድሽ ዓመት ሓድሽ መደብ ኣብ ሃርሞኒ ሜድያ። ኣብ ሃርሞኒ ሜድያ ዝተፈላለዩ ዓይነት መደባት ኣለውና። ሓንቲ ካብኣተን ሶሊ ሾው። ሶሊ ሾው ዝተፈላለዩ ኣጋይሽ ሒዛትኩም ክትቀርብ እያ። ኣብ ኣርትን ኣብ ካልእ ዓውድታት ዝነጥፉ ኣጋይሽ። ብምኽንያት ሓድሽ ዓመትን በዓል ልደትን ፍልይ ዝበለ መደብ ሒዘልኩም ክቐርብ እየ። ካባኹም ዝደልዮ ላይክ፣ ኮመንት፣ ሳብስክራይብ፣ ሸር፣ ዝኾነ ዓይነት ርእይቶ ምስ ዘለኩም ኣብ ኮመንት ትገድፉለይ ትኽእሉ ኢኹም። ደጊመ ደጋጊመ ርሑስ በዓል ልደትን ሓድሽ ዓመትን። ሰላም ቅነ ኣኣብ ዘለኹሞ። ለንደን። መንግስቲ ብሪጣንያ ብሰንኪ ለበዳ ኮሮና ኣንቢርዎ ዝጸንሐ ዝተፈላለዩ መምርሕታትን እገዳታትን ከፋኹስ ከም ዝኾነ ኣዊጁ ኣሎ። መሰረት እቲ ሓበሬታ፣ ሃገር እንግሊዝ ድሕሪ እቲ ንኮሮና ቫይረስ ከም ማንታ ዝተገልጸ ሓድሽ ቫይረስ ዝተመሓላለፉ መምርሕታት ከም ዝተረሩ ይሕበር። ሪያድ። ኣብ ሃገረ ስዑድ ዓረብ ንመሰላት ደቂ ኣንስትዮ እትጣበቕ ሓንቲ ስዑዳዊት ንንግስነት መንግስቲ እታ ሃገር ተዳፊራ ብዝብል ክሲ ን5 ዓመት ዝበጽሕ ማእሰርቲ ከም ዝተፈርደት ተጣበቕቲ ሰብኣዊ መሰላት ዓለም ሓቢሮም። እታ ጓል ኣንስተይቲ ብዝተገበረቶ ቃልሲ ኣብታ ሃገር ደቂ ኣንስትዮ ናይ መኪና ምዝዋር ፍቓድ ክረኽባ ከም ዘኽኣለ እውን ታሪኽ ናይታ ጓል ኣንስተይቲ ይነግር። ብራስለስ። ኣብ ኣህጉረ ኤውሮጳ ንኣንጻር ቫይረስ ኮሮና ተባሂሉ ዝተዳለወ ክታበት ናይ መጓዓዓዚ ወይ ከኣ ናይ ትራንስፖርት ጸገም ኣጋጢምዎ ከም ዘሎ ሰብ መዚ ምቁጽጻር መድሃኒት ኣህጉር ኤውሮጳ ኣፍሊጦም ኣለዉ። ከም ዝፍለጥ ኣብ ሃገረ ሽወደን ትማሊ ሰንበት ብወግዒ ክታበት ከም ዝጀመረ ዝፍለጥ ኮይኑ፣ እዚ ከምዚ ኢሉ እንከሎ፣ ኣብዚ ሰሙን እዚ ጥራይ 80,000 ዝኣክል ሓደሽቲ ክታበት ንኣገልግሎት ድሉው ከም ዝኸውንን ኣብ ኩሉ ዞባታት ሽወደን ከኣ በቲ ወጺኡ ዘሎ ናይ ክታበት ፕሮግራም ከም ዝዕደል ክፍለጥ ተኻኢሉ ኣሎ። ስቶክሆልም። ኣብ ሃገረ ሽወደን ካብ ቅድሚ ሕጂ ብዝተፈላለየ መንገዲ ካብ መበቆል ሃገራቶም ናይ ሕክምና ትምህርቲ ሒዞም ካብ ዝስደዱ ዘለዉ ሰባት ዝበዝሑ ሽወደናውያን ናይ ሕክምና ፍቓድ ስራሕ ማለት ሌካረ ሌጌቲማኹን ይወሃቦም ከም ዘሎ ሰበ ስልጣን ጥዕና ሽወደን ኣረጋጊጾም ኣለዉ። እዚ ብዓይነቱን ብብዝሑን ንመጀመርያ ግዜ ዝተራእየ ኩነት ንሕጽረት ሓኻይም ኣብ ሽወደን ኣጸቢቑ ከም ዘቃልል ትጽቢት ይግበረሉ። ዝኸበርኩም ተኸታተልቲ መደብና፣ ንሎሚ 28 ታሕሳስ 2020 ዘዳለናዮ መደብ በዚ ወዲእና ኣለና። ናብ ናይ ረቡዕ መደብና ብተመሳሳሊ ናይ ዜና መሰናድኦ ስጋብ እንራኸብ፣ ደሓን ቀንዩ። ቅንያት ናይ ሓድሽ ዓመትን ልደትን ከም ዝኾነ መጠን፣ ኣብዚ ኣልኮምፒስ ትግርኛ ናብ ሃርሞኒ ሜድያ እንሰጋገረሉ ዘለና ውሑዳት ናይ ኣልኮምፒስ ህይወት ትግርኛ ሰሙናት ወይ ከኣ መዓልታት ተሪፍዎ ስለ ዘሎ፣ ኣብቶም ተዳልዮም ዘለዉ ናይ ሃርሞኒ ሜድያ ሓድሽ ፕሮግራም እንሰጋገረሉ ኣብ ጽዑቕ ዝኾነ ስራሕ ኢና ዘለና። ንምክትታልኩምን ንኹሉ ምትብባዕኩምን እንዳመስገንና፣ ኣብ ድሕረ ገጽና፣ ከምኡ እውን ኣብ ፌስቡክ፣ ኢንስታግራም፣ ከምኡ እውን ኣብ ዩቲዩብ ዘሎ ካናልና ብሳብስክራይብ ብምግባር ርእይቶታትኩም ብምሃብ ምትብባዕኩም ክትቅጽሉ እንዳዘኻኸርኩ፣ ረቡዕ ብተመሳሳሊ መደብ ናይ ዜና ስጋብ ንራኸብ ሰላም፣ ደሓን ቀንዩ።